እንታይ ክሰምዓካ ዝዓርከይ? ሓባ ፍላጀ ይብዝሓ። እንታይ ኢልካ? ሓባ ፍላጀ። ክልባ ኣጅቦ። ዋታ ሓባ ፍላጀ ይብለካ። ኣሃ፣ ፍላጀ በስ የለን። ፉል መሰላሕ፣ ፉል ግላባ፣ ፉል ብጠስሚ፣ ፉል ብስምስም እዩ። እታ ናይ ነመን መገሰም ሓወያታ እዚ? ናይ ምንታይ ስገም? ዋታ ከመይ ዓይነት ፋራ ኢኻ ተስኻ? ፍላጀ ይብለካ። መን እንተኻታ? መን ተተፋራ ይብሉኻ ድዮም? ፋራ። ፋራ ተዘይትኾን ነዚ ከሎም ካብ ምስማዕ ቢኻ? ሂ፣ ተተጸማሚሎም ኸ። ያ በጃኻ ንዓ ኸሊ ናዛ ሰሓበይ ሰኪትካ ፍላጀ። ኣታ ሓወይ፣ በል ክትኣምን ረ። ዑስማን! ኣይዋ። ፉል ብኣጅቦ ኣሎ ድዩ? የለን። ሰሚዕካ ዶ? የለን ምሽ ኢለካ? እዎ። ናይ ሕማመይ፣ ናይ ባእሲ ክስምዐና። ኽድ፣ ኽድ፣ ሕሙም። ኣቶ እንታይ እዩ ዝብለካ ዘሎ? እንድዑ ድዩ ይሰምዕ ድዩ? ስቕ ኢሉ ሓደ ደንቆሮ እዩ። ክደንቆረኪ እዩ። ሰላም ዝሓወይ፣ እንታይ ክሰምዓካ? ሓባ ፍላጃ ይብዝሓ እዩ። እ? ይቕሬታ፣ ብትግርኛ ዶ ክትእዘን ትኽእል? ዋታ እዞም ገዛ ጆርናታ ከይተሓክኹም ኣይትሰምዑ እንዲኹም። ኣብ ትግርኛ ናይ ዝኽልለኪ ዘሎ። ኣንታ ሓወይ፣ ሕጂ እውን ኣይሰምዓካን እየ ዘለኹ። ብትግርኛ ኣዘኒ። ያ፣ ናይ እንዳ መነጃው ዝኾኖም ቤትና ሓወይ። ዋ፣ ንሱ ሞይቱ ሕሾ ይተሓንቆ። ሰክት እስከ። ኣብዚ ብዝጋምባ ወጊዐ ኮይስ ቁመትኪ ከይለክዓኪ። ዋ፣ ኣታ ከመይ ስነ ስርዓት ዝጎደሎ ሰብ ኢኻ ንስኻ? እወደይ መዓረይ ከውሒ ተደፊርካ። እስኺ ፈረስ፣ ንዓይ ብዛዕባ ስነ ስርዓት ገለ ክትክልምኒ? ስነ ስርዓት ተዘይብልካ ዶ? ብስነ ስርዓት ከኣ እምበር ስነ ስርዓት ምህረካ። ያ ከመይ ዓይነት ጋዕ ገልጠም ዝኾነት ጓል እያ። ኣተይ ደኣ። ዑስማን! ያ ወሌድ፣ እዚ ትብሎ ዝነበርካ ኩሉ ሰሚዐ እየ። ሕጂ ስነ ስርዓት ጌርካ ትወጽእ ኣይወጻኻን ከኣኒ። ኣይወጻኹን ከንተ። ትስጎግ። እዎ፣ ዋ፣ ተደፊረ። ዋ፣ ዋ፣ ተዘራሪኹም፣ ተዘራሪኹም። ዋ። ከንተ እንታይ ትገብር ኣለኻ? ዓሚል እኮ ክቡር እዩ። እዚ ቆልዓ ወዲ መን? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተ ተፈልየኸ፣ ዕጫ ወደይ እንታይ ክኸውን እዩ? ሓሪፍ እያ። እንታይ ኢኻ ኢልካኒ እኮ እዩ ዋላ ዘይተረድኣኒ ብቴሌፎን። ከም ትስሕኮ ኸኒ እዚ ጉዳይ ፋዘር። እዛ ኩላ ጀምዓ እንዳ ዝማማ ጀይባ ዘይትእክል እኮ ፈራታት ወይ ተራ ስለ ዘላ። ከመይ ማለት ፈራታት? ከመይ? እንታይ መሲለካ ከምዚ ናይ ደቂ ሹቕ ምሻለ ናይ ምዕቡላት ቃላት። ከምኡ ይኩሎም ናይ ኣይሰምዑን እዮም ከ። እዋ፣ እዚኣ እባ ጽቡቕ ጌርካ ኣብርሃለይ እዚኣ። እስኪ፣ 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 እስኪ። እሞ ሕጂ እንታይ ተገበርና እዩ ዝሓይሽ? ሓሪፍ ምስገን እሞ። መሰኩኻ። ዋታ ንቓላተይ ኢለካ። ኣንታ ምሕራ። ወምዳራ ክልመካ። ወይ፣ ኣንታ ሞታ ጋር መሳሰገን ዝብል ደኣ ድሕረስ ናትኩም ቋንቋ እኮ። ደሓን እያ፣ እንታይ መሲልካ? ነቶም እንዳ ዝማም ደሎ ወይተራት፣ እው። ንዖም ባራ ኢልካ፣ እው። ሓድሽ ምሻሎ ሓራይፍ ወይተራት ከምዚ ናይ ደቂ ሹቕ ቃላት ዝሰምዑን ዝዛረቡን፣ እው። ከምኡ ምድካል። ንምንታይ ኢኻ ከምኡ ኢልካ? እንታይ ትረብሖ እስኪ? እዛ ኩላ ጀምዓ፣ ፉልና ዝማም ክትሕቢ መዓት እያ። እወ። ምሻሎ ሓራይፍ ክረዳድኡ ዝኽእሉ ወይተራት፣ ከምኦም ተዳኽል እሞ፣ ኣነ ኸኣ ነታ ኩላ ጀምዓ ሒዘ እየ ጂብ። ቤትና ኣምሽኡ ሓንዳይ ንሓንዳይ ትኸውን፣ ሓንጣል ከኣ ነጅሕ። ተረዲኤካ ሰሓበይ፣ ኣይሓቅኻ እንዲኻ ደኣ መስገኒ ክትብለኒ። ከላምካ ለዚዝ፣ ያኻ ኣተሓሳስባኻ ዕዚዝ። ኣታ ከመይ ኢኻ ንስኻ፣ ኣታ ወዲ ሹቕ ናይ ሕማም እኮ ኢኻ፣ ወዲ ሹቕ እኮ ኢኻ፣ ኣደይ እንታይ ማዕረ። ወዲ ሹቕ ደኣ? እታ ማስተር መፍትሕ ናይ ሹቕ እምበር ናይ ሕማመይ። እዋ፣ ኣይሓቁን እያ ቁሪት ዓርከይ፣ ምስ ሹቕ ማስተር ሹቕ፣ ምስ ፋራ ፋራ ድባራ፣ ምስ ማዕንዶ እማ ሓላ፣ ምስ ዓጁዝ ኣኼረን ዓጁዝ ኮንካ ኢኻ ንድንያ ትእክላ ክብል። ጠዋሊ ንሕማም እሞ ነጊስ ነው? ነጊስ። ዋይ ነጊስ። ተተሓሪፍ፣ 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 ተተሓሪፍ። ረዮ ብሽንካ ተቐንቂመ ተተዓርከ። ዋይ! ኦ፣ ሸርዓፍ ዓርከ፣ እስከ ተሓሪፍ። ዋይ! እዚኣ፣ እዚኣ ኣነ፣ እዚኣ ንስኻ። ተተዓርከይ እሞ ብሽንካ ናይ ጸሓፍናያ ፉል እሞ ጋብዘና እምበር። እሞ እንታይ ኸ ድሌትካ እስ? ተደሊኻ ፉል ብዘይትስምስም፣ ተደሊኻ ፉል ብጠስሚ፣ ተደሊኻ ፉል ብሽሮ፣ ብኽናባ፣ ተደሊኻ ብእንዳ ዝማም ፉል ተተዓርከይ። ሄሎ ፍቕረይ፣ ሰሊም ድዩ? ቤላ፣ እወ ዝያዳይ፣ ሰማዕካ ኣለኹ። ዋ፣ ኣታ ደኣ በሃል ሕፍር ከይበለስ ፍቕረይ። ያ ለማንም ዝቐ ቀሊሉ እዩ። ርኢኺ ኣለኺ ኣብ ጎደና ዔብ ዘይብሎም ኣለዉ፣ ሕፍረቶም ዝቖልዑ ርኢና ኣለና። ሰራሕ። ኣታ ዑስማን፣ ሕፍረቶም ቀሊዖም ትብል? ኣታ ናይ ቀለታ ኣይትዝረብ። ዋእ፣ እንታይ ኢሉ ናይ ቅለት ተዛሪቡ? ዋእ። ሕፍረቶም ቀሊዖም ማለት እኳ፣ ክዳኖም ኣውፂኦም ሲ ክስታዮም እናተራእዩ ማለት እኮ። ታዋዕ፣ ታዋዕ ይባል እዩ። ወይ፣ ታዋዕ። ያ ቴቴ፣ ሳዕሉግ ዋሕድ። ሰብ ዘይሓስቦን ዘይበሎን እስከ ኣይትዛረብ። ሂ፣ ባዕልኻ ምሽ ከምኡ ኢልካ? ኣነ እኳ ሰብ ዝሓስቦ እየ ዝሓስብ እምበር፣ እንስሳ ዝሓስቦ ኣይኮንኩን ዝሓስብ። ንኣብነት እቲ ብዕራይ እምቧሕ ኢሉ እንተሓሲቡሲ፣ ኣነ ከዓስ እምቧሕ ክብል ማለት እዩ። መዓልቲ ወደይ። ቴቲኖ፣ እሱ ኣይኮነን ዘዛርበና ዘሎ። እምባሕ በል ዋላ እምባዕ በልሲ፣ ሕፍረቶም ቀንጢጦም ማለት ነውሪ ዝተባህለ ተግባር ፈጺሞም፣ ወይ ከዓ ሰብ ዘይቅበሎ ሕማቕ ተግባራት ኣብ ጎደና ገይሮም ብዝብል ኣርሞ። ኣይዋ። ሰብ ዘይገብሮ፣ ሰብ ዘይገብሮ፣ ሰብ ዘይገብሮ። ከመይ ማለት ዑስማን ሰብ ዘይገብሮ? ተማም። ምሻላካ ኣብዚ ኣብ ማእከል ጽርግያ መኻይን ዝሓልፋሉ ማለት እየ። ኣብኡ ሲ ፋታ ፈቲትካ ምብላዕ ማለት እዩ። ኦሆ። ኣሃ፣ ሕጂ እንዲ ተረዲእኒ እንዳ። ከምዚ ኣብ ጽርግያ ኮይንካ ሲ ፓርኪንግ ጌርካ ከምዚ ናይ መኪናስ ቢብ ቢብ ኢልካ ብኣፍካስ ፋታ ፈትፊትካ ምብላዕ ማለት እዩ። ተተወደይ ንዓሞ ከምኡ ይኮነን። እቲ ቀደምሲ ወለድና ወይ ከዓ ዓበይቲ ኣሕዋትና እዚ ነውሪ እዩ እንተኢሎምና ካልኣይ ግዜ ኣይንደግማን ኢና ዝነበርና። እዊ ኣዚ ፍቅር መን ኢላ ደዊሉ ጸኒሑ? ዋ ኣንቲ ቁሩብ ሕፈሪ። ይሄ ኣነ እቲ ዝደወለልኪ ወዲ ኮይነ ድየ ዝስምዓኪ ዘሎ? ዋ እንታይ ደኣ ፍቕረይ ትሻደድ? ማለክ ያ ሄሉ፣ ንመን ኢኺ ፍቕረይ ገለ ትብሊ ዝነበርኪ? እዊ ዕስማን ናይ ሕማመይ። ንኣዚ ፍቅር እምበር ንመን ደኣ? ሓሻካ እንታይ እሞ ክትገብር? ንዓኻ ወይ ከዓ እንተተረ መሲልካ ጸኒሓ። ስምዕኒ እሞ ስምዕኒ፣ ሓወይ፣ ሓፍተይ፣ መዓረይ፣ ሽኮረይ፣ ናተይ ናበይ ምስ ከደኪ ኢኺ ፍቕረይ፣ ናይ ሕማመይ፣ ቁዝፈይ እንዳበልኪ ትጽውዒ? እደድ። ሓሳድ ናተይ፣ እቲ ምሳይ ዘተሃላለኸኪ ሕማም ጀሚርኪ ምሽ? ምሳይ ክተሃላለኺ ማራ እዩ ኬፍ ድበካ ሓቂ። ትቕልጂ። ያ ሄሉ፣ ኣወለን ዔብ ግበሪ። እትፈልጥዮን ዘይትፈልጥዮን ወዲ ይኹን ወላ ጓል ማ ዓርፍ፣ ያኒ ናይ ሕማመይ፣ ቁዙፈይ፣ ፍቕረይ ገለ። ኤሽ ወኤሽ፣ እንታይ ማለት እዩ እዚኣ? ሓቂ እዩ ዕስማን። ለንቅነ ንዝመጽእ ዓሚል፣ እንታይ ክሰምዓካ ፍቕረይ፣ እንታይ ክእዘዝ ናይ ሕማመይ፣ እንታይ ብቑዙፈይ። እውይ፣ እንዳ ዝማን ፋራታት፣ ሓቁ እንዲ ደኣ እቲ ኬፍ ደለዎ ናይ ሕማም ዓሚል ከካሻምሸኩም። ምስ ግዜ ማዕቢልኩም ዶ ደኣ ከይትስጉሙ? ፋራታት። ኣይ፣ ጀሪካን። ኣይ፣ ክኢለ ኢላ እኮ እያ። ዋይ፣ ኣነ ሽእ። ነዚኣ እየ ጥዒት ሰራሕተኛ መጺኣትና ዝብል ዝነበርኩ፣ ለከ እቲ ሕማቕ ባህርያታ ዝተደጒሉ እዩ ነይሩ። ኣደይ ሃብካ፣ መዓስ ስኺ ጥራሕ ኮንኪ? ኩላህና መስጊናያ። ኣንቲ፣ ኣታ ሓቁ እባ እዩ ዝቦይሲ፣ ንሰብ ቀልጢፍካ ኣይትንኣዶ፣ ምሕማዩ ከይጽግመካ ዝብል ዝነበረ። ሓቂ እዩ። ለለ፣ ኣቦኺ ጥራይ ኣይኮነን ከምኡ ኢሉ። ወላ ሓደ ደራፋይ ከምኡ ኢሉ። ከም ርግቢት ኣቲኺ፣ ከም ተመን ትናኸሲ፣ ካብዚኣ እኒዋይ ፈንጣኔሲ፣ ኣቲ በላዒት ስልሲ፣ በላዒት ጥብሲ። ኣይ መስፍን ጓይላ፣ ሕጂ ኸ ታይ ኮን ኢኻ ደሊኻ? ሄሎ መስፍን፣ መስፍን ጉሒላ፣ ብመልሓስካ ትሽመም ኣብ ታኺላ፣ ብዘይ ጉንዖ ስራሕ ዘይትሓልፋ፣ ሕጂ ኸ ታይ ኮን ኢኻ ደሊኻ? እሱ እሞ ጽናሓልካ ናይ ሕማመይ። እ? ሕማም ዓረብ ሰድካ ናይ ሕማመይ ኢልካ ክንታይ? ኣታ ኣበይ ኣለኻ እሞ ንገረኒ። ኣነ ደኣ ብሆስፒታል ኣለኹ። ኢ፣ ሆስፒታል ደኣ እንታይ ናይ ደሓን? ኣታ በዓል ንስኻትኩም ከለኹም እንታይ ደሓን ኣሎ? ናይ ሕማምካ ምስ ኮንኩሲ ሕማመይ ክፈልጥ ናብቲ ሆስፒታል ከይደ። ኣታ ቃንቃ እታ ሳሕበይ፣ ትላግጽ እንደ ግደፋ። ዋይ ዋሓጥ እየ ተበልኳስ ትጎስሞ። ኣንታ ከመይ ስሒቦም ኣብ ገደል የእትዉኻ? ሓንጣል፣ ሓንጣል፣ ኣበይ ኣለኻ እሞ ንገረኒ። ሕጂ ንዓኻ ትጠቅም ሓዳሽ ሓሳብ ተረኺባ ኣላ፣ ኣበይ ኣለኻ ንገረኒ። ናይ ምንታይ ሓሳብ እዩ? ኣታ ንዓኻ ዝጠቅም እንዳልኩኻ፣ ፊልጶስ እብለካ ኣለኹ፣ በዛ ሓሳብ እዚኣ ክትነጅሕ ኢኻ። ኣታ ኣቡነ ፊልጶስ መሰተኻ ጌርካዮ ምሳተ ዝንጥል ኣቢልካ ብኦም ክትምሕል። ኣታ ዓምያን ዓጁዝ ስለ ዝኾንካ እኮ ኢኻ እቲ ናይ ሹቕ ዘረባ ዘይትግጥሞ። ሕጂ ኩሉ ግደፎ እሞኒ፣ ኣበይ ኣለኻ ጥራይ ንገረኒ። በዛ ሓዳሽ ሓሳብ እዚኣ ካብ ሓላ ናብ ዳህራን ክትቅየር ኢኻ። እዚኣ ከሞ ከመይ እያ? ሓሙሽተ ኣለዋ ድዩ? ወይላ፣ እሱ ዳ ዕሱል፣ ወይላ። ከመይ ዝኣመሰለ ወርቂ ዝኾነ ሓሳብ እኮ እየ ክበካ። ዕሱል? ኣንታ ዕሱብ! በል ደሓን ሕጂ ደሓን። ሓሳብካ ክንሰምዖ ኣብታ መናፈሻ ኣብኣ ንራኸብ። ሕራይ፣ ሕራይ፣ ሕራይ። ኣንጎሪማ፣ ዕሱል ከኣ ብለኒ ሃመማ ዕሰሉኻ። ስምዑ እሞ እዞም ደቀይ፣ እቲ ቅዱስ ጽሑፍ ከም ዝብሎ፣ ኣነ ናይቲ ዝዝረብ ዘሎ ቋንቋ ትርጉም ዘይፈልጥ እንተኾይነ፣ ነቲ ዝዛረብ ዘሎ ባዕዲ እየ ዝኾኖ። እቲ ዝዛረብ ዘሎ ኸኣ ባዕዲ እዩ ዝኾነኒ እዩ ዝብል። ሕጂ ኸኣሲ እዚ ናይ ሹቕ ዶ ናይ ዕዳጋ ዶ ተባሂሉ ዝዝረብ ዘሎ ቋንቋስ መን እዩ ከስተውዕሎ? መን እዩ ክሰምዖ? መን እዩ ክርድኦ? ግርም እኳ እዩ ዝብለኪ። እዚ እኮ ካብ መንነትካን ባህልኻን ምውጻእ እዩ። ካልእ ኣይኮነን። ሓቅኺ ለማንም ጓለይ። መንነት ሓደ ሰብ ክትፈልጥ እንተኾንካ፣ ኣከዳድንኡ፣ ኣካይድኡ፣ ኣዘራርብኡ ተመልከት እውን እዩ ዝብል። እወ፣ ቋንቋ እኮ መግለጺ መንነት ናይ ሓደ ሕብረተሰብ እዩ። ኣብ ህላወን መነባብሮን ደቂ ሰባት ከኣ ፍሉይ መረዳድኢ ህያብ እዩ። እምበርከ ብናይ ባዕዲ ቋንቋ ዝማዕበለትን ዝበልጸገትን ከ ሃገር ኣላ ድያ? እዚ ናይ ሹቕ ተባሂሉ ዝዝረብ ዝተሓናፈጸ ቋንቋ ከኣ ነቲ ልዙብን ክብርታት ዝዓብለሎ ኣበሃህላና ዝሓላልኽ ሓደገኛ ሳዕቤን እዩ። ወረ ካብ ኩሉ ዝኸፍአ ህጻናት ብኸምኡ ኣፎም እናጽረዩ ንህለከ ሕማቕ ትምህርቲ ኮይንዎም ኣሎ። እዋይ። ጎኒ ጎኒ እዚ እውን ጀማዓት ልኬር ከምዚ ቀዳድ ወዲ ቀዳድ ኣከዳድና ናይ መን ኣከዳድና እዩ እዚ? እዚ ማዕረ እቲ ሕንፍጽፋጽ ቋንቋ ንመንነትና ዘይገልጽ ኣከዳድና እዩ እዚ። ወይለይ፣ ሓቂ እኮ እያ ዑስማን። ኣብ ብርቁ ቀዳድ፣ ኣብዚ እግሩ ቀዳድ፣ ኣብ ጥቓ እንዳ ሕፍረቶም ቀዳድ። ከምኡ ከ ቀዳድ፣ ቀዳድ፣ ቀዳድ። ከምኡ ከ እዮም ዝኽደኑ ዘለዉ። ሓቅኻ ተተወደይ። ነዚ ምስ ረኣዩ እንድዮም ደኣ እንዳ ኣባይ ተኽሉስ በቲ እተኸደንካዮም፣ በቲ እተኸደንካዮም እዩ ነኽሉ ዝበሉ። ጽናሕ እሞ ንስኻ፣ እዋ፣ ኣነ ዝገርመኒ እኮ ክዳንን ስልማትን ነጸብራቕ ናይ ስምዒት እምበር ናይ ወዲ ሰብ መንነት መለክዒ ኣይኮነን። እዋ፣ ስለምንታይ ኢኹም ንሰብ በከዳድንኡ ትመዝንዎ? ይምዘን እምበር ኣንቲ ሄሉ ጓለይ፣ ናይዚ ዓዱ ኣከዳድና ተኸዲንካ ዶ ደኣ ኣነ ኤርትራዊ እየ ክትብል ትኽእል ኢኻ? ወይለይ! እሞ ኣነ ኤርትራዊት እየ ንኽብልሲ ከምቲ ንስኽን ኣብ ግዜኽን ክሳብ ኩርኹረኽን ዝበጽሕ ገፈፍ ዝብል ጀዲድ ትኽደንኦ ዝነበርክን፣ ሕጂ ድማ ንሕና ባህሊ ኢልና ገፈፍ ድብል ጀዲድ ኣይተኸደንና ድዩ? ዋ! ሄሉ፣ ክሓተኪ እንዶ፣ ንባህልኽን መንነትክን ዝገልጽ፣ ዘኹርዕ፣ ዘመናዊ ቅዲ ዘለዎ ኣከዳድና ደቂ ኣንስትዮ ምኽዳን ኣይከኣልን ድዩ? እውይ ለለ፣ እውይ ለለ። ኢሂ። ዋ፣ ዓለምና እኮ ሳላ ቴክኖሎጂ ናብ ሓንቲ ቁሸት እያ ተቐይራ ዘላ። እዋይ ጎጎ፣ እዋይ ጎጎ። ዓለምሲ ቁጽሪ 16 እያ ማለት እዩ። ቴቴ፣ ዓለም ትሽዓተ ክትብል ዲኻ ዓለም 16 ትብል ዘለኻ? ኣይ፣ ዑስማን ከኣ ከምዚ ናተይ ኣይተረደእካን ጸኒሑ ምሽ? ቁሸት እኮ እያ ትብለካ ዘላ። ዓለምሲ ቁሸት እያ። ቁሸት ከኣ ቁጽሪ 16 ኣውቶቡስ ጌርካ ኢኻ ትኸዳ። ኣንታ እዚ ጅግና ተተሲ ስፍስፍ ኣቢሉ ውፅእዎ። ኣንታ ኣነ ተዘየልየ እኮ እዛ ገዛ ኣይድፍራን እኮ። ተስዋይ፣ እቲ ዝመጽእ ዓሚል እኮ ከመይ ዝኣመሰለ ሓሪፍ ኣዝማሪኖ እኳ እዩ። ኣነ እኮ እንዳ ዝማም ፉል ቤላ እያ ስለ ዝበልክዎ ክጥዕማ እሞኒ ሽዑ ንግሆን ፋዱስን ዝምገቡ 22 ዝኾኑ ጀምዓት ሒዙ ክመጽእ እኮ ኣነ ጎሳጒሰ ልኢኸዮ ነይረ። ሄይ። እንታይ ትብል ኣንታ መስፍን? እሞ እንተኾንካ ደኣ እስኻ ቅድም ኣቢልካ ደዊልካ ተቐበሎ ዘይትብለኒ? ንስኻ ደኣ እሞ እንታይ እቲ ናይ ሹቕ ከላም ኣበይ ትኸልሞ? ዘይትግጥሞ? ስቕ በል። ነዚ ሓሪፈይ፣ ሰሓበይ፣ መሰንገለይ፣ እሱ መዓንጠይ ዲኻ እንተ ከይጠፍኣኒ ፈሪሕካ? ንዓንተ ሕጂ ገለ ግበር። እዚ ዝማሪኖ ዝበልካዮስ ብኸመይ ይምለስ? ሓንጣል፣ በዓል ተተ ፋራ፣ በዓል ደሃብ ዓጁዝ፣ በዓልቲ ኣዛሚት ዝብላ ስቕ ኢላ ጣውላ፣ በዓልቲ ዑስማን ዕትሮ፣ እዛ ለምለም ዲኻ ትብላ ስቕ ኢላ፣ ስቕ ኢላ መገሰም፣ በዓል ሚካል በላዒት ጥራዝ። እዚኣቶም ከለዉ ክምለሱ ኢልካ ምሕሳብ እሞኒ፣ ከምዚ ካብ ደርሆ ጸባ ምሕላብ ከምኡ ጌርካ ሕሰቦ። እሞ ሕጂ ደኣ ብኸመይ ይምለሶ? እንታይ ንግበር? እንታይ ንግበር ዶ? ወይ። ነዞም ፋራ ወዲ ፋራ እዚኦም ብምሎም ዶ ትጉሕፎም ኣየለኻን? ኣነ ከመይ ዝኣመሰሉ ሓራይፍ ናይ ሹቕ ከላም ክኸልሙ ዝኽእሉ ወይተራት የምጽኣልካ። ብድሕሪ ጀምዓት ሒዙ ይመጽእ። እዚኣስ ኣይዘረባን። እዋ፣ ኣታ ኣነ እኮ ሳላ እዞም ሰራሕተኛታት እኮ እየ ጽቡቕ ዘለኹ። ንዑስማን ሰጒግካስ፣ ፉል መን ክሰርሓ? ኣታ እዚኣ ኣነ ምስጓግ ኣይተምጽእ፣ ካልእ ዘረባ ተለካ ኣየገለን። ንዓኻ ኢለልካ እምበር ሕራይ ግደፎ። ደይስኻስ ካብኣቶም ዝገደድካ ፋራ እንዳኣልካ። ፋራ ወይ፣ ጻዕዳ ፋራ እኳ ደኣ። ኣንታ ስማዕ እንዶ፣ ሕጂ ንዓ እንዶ ገለ በል ካብቲ ወርቂ ዝኾነ ሓሳብካ ኣፍስስ እንዶ ብሎ። እዋ፣ ሄሉ፣ ከምዚ ሎሚ ቴክኖሎጂ ከይሰፍሐ፣ ዓለም ኣብ ሓንቲ ቁሸት ከይተቐየረት ከላ፣ ወለድና ናትና ክብርታትን ልምድታትን ዘለዎም ባህ ብዝብሉ ጽልዋታት እዮም ዝጸልዉና ነይሮም፣ ተተረዲእኪ። ሕጂ ድማ ምስ ምዕባል ቴክኖሎጂ ብዙሕ ኣቓልቦ ዝስሕቡ ጽልዋታት ኢና ንጽሎ ዘለና። ብሰንኪ እዚ ድማ ኣብ ሓደገኛ ሓዲድ ንጓዓዝ ኣለና። ነዚ ናይ ቴክኖሎጂ ምዕባለ ዲኺ ሓዲግ ጉዕዞ ትብልዮ ዘለኺ? ኖ፣ ነቲ ኣገዳስን መሓርን ኣርባሕን ንብሎ ብዓውለማ ንጽልዎ ጽልዎታት ንግደፎ ማለተይ ኣይኮነን። እንታይ ደኣ ትብሊ ኣለኺ? ኣንቲ እዚ ድዩ ጠፊእኪ? እዚ ዘለናዮ ዘበን እኮ ዘበነ ኢንፎርሜሽን፣ ዘበነ ሓበሬታ እዩ። ርሑቕ ዝቐረበ፣ ዝቐረበ ዝረሓቐ እናኾነ ብናትና ዘይኮነ ብናማትና ባህሊ ንጽለወሉ ዘለና ዘበን ስለ ዝኾነ፣ ነቲ ምዕባለ ኢልና ንሓስቦ፣ ነቲ ጌጋ ኣይንስዓቦ፣ ነቲ ናትና ኸኣ ንሓብሕቦን ንዓቅቦን እያ ትብለኪ ዘላ። ብርግጽ። እወ፣ ሄሉ ጓለይ፣ ንልቦና ክኾነኪ፣ ኣብ ርእሲ እዛ ኣዚ ጓለይን ሚካል ጓለይን ዝበላኺ፣ ኣነ ኸኣ ክውስኸላሲ፣ ባህሊ ውሕጅ እዩ። ወረ ዲጋ እውን እዩ። እዋ፣ ኣቲ ደዳ፣ ክንደይ ከተጋንኒ ኢኺ? ባህልስ ከመይ ገይሩ እዩ ሕጂ ውሕጅ ዝኸውን? ባህሊ ደኣ ሳዕስዒት እንድዩ። ሽው፣ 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 ከምኡ ዶ ኣይኮነን? ወይ፣ ከመይ ድዩ ዲጋ ዝኸውን? ተቲኖ፣ በቃ፣ ብባህልስ ብሙዚቃ፣ ድራማ፣ ዋይላ ጥራሕ ኢኻ ትጥምቶ? ወይለ፣ እንታይ ደኣ፣ ከምዚ ናትኪ ደኣ፣ ብውሕጅን ብዲጋን ዘይፈልጥ እኮ ዲኺ ደሊኺ? ከመይ ገይሩ እስከ ከምኡ ኸውን? ጽቡቕ ኣለኻ ቴቴ። ጠብዓን ድራማ፣ ሙዚቃ ኣካል ናይ ባህሊ እዩ። መላኪን ንሱ ጥራሕ ኣይኮነን ባህሊ። ሕጂ ኣብቲ ኩሉ መዳያዊ ናይ ህይወትና ጉዕዞና እንድሕር ኣስተብሂልና ባህሊ ክንረኽቦ ንኽእል ኢና ኣብኡ። ንኣብነት እቲ ንሓስቦ፣ ንዛረቦ፣ ንኣምነሉ፣ ንሰርሓሉ፣ ንዘራረቦ፣ ኮታ እቲ ኩሉ ኣብ ህይወትና ንጥቀመሉ መሳርሒ ባህሊ እዩ። እወ፣ ባህሊ ግኡዛውን መንፈሳውን ተባሂሉ እዩ ዝኽፈል። እቲ ግኡዛዊ ወይ ድማ ነገራዊ ክፋሉ እቲ ዝጭበጥን ዝድህሰስን እዩ። እቲ መንፈሳዊ ወይ ድማ ዘይነገራዊ ክፋሉ ኸኣ እቲ ዘይጭበጥን ዘይድህሰስን እዩ። እንታይ እዩ ዝጭበጥ ዝድህሰስ? እንታይ እዩ ደስ ዘይብል ዘረባ እዚ? ወይለ። ጽብቕቲ ሕቶ ተተ። እቲ ነገራዊ ዝጭበጥን ዝድህሰስን ንብሎ ከም ቁጠባን ንብረትን እዩ። ንኣብነት መሳርሒ ሙዚቃ ከም በዓል እምብልታ፣ በገና፣ ከበሮ፣ መሰንቆ። ብጭቃ ዝስራሕ ከ ኣለኪ፣ ካይላ፣ ጀበና፣ ጻሕሊ፣ ጭሖሎ፣ ጢና፣ ዕትሮ፣ ገንኢ፣ ሳርማ፣ ነጽባ ዝኣመሰሉ። ኣይ እሞ ፈልጦ እዚ። ብላኻ ክትስራሕ ከ ማማ ደሃበይ? ላኻ ኸኣ ሰፍኢ፣ ብላኻ ዝስፈ ሰፍኢ፣ ውንጭሕቲ፣ መኾምብያ፣ ሰተታ፣ ስጉርፍኦ፣ ቅርጫት፣ መሽረፈት፣ መኾስተር፣ ተንኮበል፣ ከምኡታት። ክዳውንቲ ኸ? በታ ናትኪ። ክዳውንቲ ኸኣ ዲኖ ኣለኪ፣ ጥልፊ ኣለኪ፣ ጋቢ ኣለኪ፣ ኩታ፣ ባዕሊ ዓቢ፣ ጥቢቆ፣ ስረ ግትር ኣለኪ። ኣዴና፣ ምግቢ ክቐደም ነይሩ ዶ? ናይ ከብዲ ዶ? ነይርዎ ዝወደይ፣ ነይሩ። ገዓት፣ ቅጫ፣ ጎጎ፣ ጣይታ፣ ቆሎ፣ ጥጥቆ፣ ጥሕሎ። ጸጊብካ ዶ? ኣበይ ኣሎ? ኣሎ። ምኽስታይ ተገበርና። ሕራይ ጽቡቕ፣ እንታይ ንግበር? ኣነ ንዝማሪኖ ወዲ ነዞም ወይተራትካ ናይ ሹቕ ከላም ክምህሮም ከም ዘለዎ ክገብር። ክእምኖ፣ እ? ብድሕሪኡ እቲ ናይ ሹቕ ከላም ምስ ከኣልዎ ጀምዓቱ ሒዙ ይጅይብ። ይጅይብ? ኮይሳ ጅይቦ። በቃ። ሕጂ እሞ እዚ ትብሎ ዘለኻ ትምህርቲ ሲ ክንደይ ሰዓታት እዩ? ክንደይ ግዜ ወስድ? ንስኻ ጥራይ እንታይ ትገብር መሲልካ? ንሰራሕተኛታትካ ካብ ሰዓት 6 ክሳብ ሰዓት 7 ድሕሪ ቀትሪ ነዚ ትካል ዝምልከት ስልጠና ኣሎ ትብሎም። ሕራይ። ደሓር እስኻ መታን ከይተህሰኻ እቲ ትምህርቲ ንወርሒ እንድዩ ዝግባእ ነይሩ። ኣነ ኣብ ውሽጢ ሰሙን ክውዳእ ከም ዘሎ ክእምኖ። ኣይ፣ መሳፍንቲ መቕሰን፣ መሳፍንቲ ነብሲ። ኣብ ኣስመራ ዘለዉ፣ ኣብዚ ከተማ ዘለዉ ናይ ደላሎ ቅርሲ፣ ሓሳቡ ዝምጡ፣ ሓሳቡ ለጋሲ፣ ብቐደሙ መሳፍንቲ ደይብሉኻን መሳፍንቲ ራእሲ። እሞ ሕጂ፣ ኩላ እስኻ እታ ኣነ ዝገብራ ዝግብኣኒ ንገረኒ እሞ እንታይ ክገብር? ጽቡቕ፣ ጽቡቕ። ሕጂ ኣነ ከይደ ንዕኡ ክኸላልሞ እየ። ኸላልሞ? እወ። በቃ ትምህርቲ ጀምር ክብሎ እየ። እ? በል፣ ኣነ ኸኣ ስፒቶ ስቱፒቶ ኩላ ብሩንቶ ክገብራ እየ። በቃ፣ ምኽሳይ ንገብር ሕጂ። እንታይ? ሕጂ መታን ንዕኡ ዝያዳ ክነእምኖ፣ እ? ቁሩብ ሰልዲ ሃበኒ እሞኒ፣ ንዕኡ ኣብቲ እንዳ ባርን ኣብቲ ቤት መግብን ከይደ ዕንግልግልግልግል ኣቢለ የእምን ከብሎ። ኣንበሳ! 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 ሓዝ፣ ርኸብ ኣይትስኣን። ሓሙሽተ? እስኻ ቁጽሪ ሓሙሽተ ተርሲን እንዲኻ ነይርካ። መስፍን፣ ደሞዝ ድሕሪ ስራሕ። እንታይ ትርኣየኒ እንዶ? ከመይ ቆርማድ እዩ። ሕራይ እስከ፣ እዚ ብኢድና ንጭብጦን ንሕዞን እንተረዲኣትኒ። እቲ ዘይንርእዮን ዘይድህሰስን ከ እንታይ? እቲ መንፈሳዊ ወይ ዘይነገራዊ፣ ዘይንጭብጦን ዘይንድህስሶን ድማ ከም እምነትን ስነ ሓሳብን እዩ። ኣሃ። እዚ ማለት ከኣ ተቲኖ ዝና ኣበዋትና፣ ጅግንነትናን ክብርታትናን፣ ኣተሓሳስባ ህዝቢ፣ ሃይማኖታዊ እምነት ዱዓን ጸሎትን፣ ውራያት ዒድን ኣውደ ኣመትን ከከም ቦትኡን ሃይማኖቱን ንዝበዓልን ዝኽበርን እዩ ዘጠቓልል። ያ ሰላም! ይበል ኣበሃህላ፣ ይበል ኣበሃህላ። ኣደይ ደሃብ፣ ያዕኒ እቲ ዲጋን ባህልን ውሕጅን እቲ ምትእስሳር ናቶም እስከ ግለጽልና። ክብሪ ሃብካ ዑስማን ወደይ፣ ኣዘኪርካኒ እባ። እቲ ውህሉል ማይ ዲጋ እዚ ናትና ባህሊ እዩ። እቲ ውሕጅ ከኣ እዚ ኣትዩና ዘሎ ዘመን ኣምጽኦ ተክኖሎጂ ዶ ተኽለ ማርያም ዶ ትብልዎ? ኣቤት ጽዊዕክን። እውይ ቴክኖሎጂ ክትብሊ ዲኺ? በሊ እስከ እስኺ ከ ብዛዕባ ቴክኖሎጂ እንታይ ኢኺ ክትብሊ ክንሰምዓኪ? ሄሉ ጓለይ ኣስተውዕሊ፣ እቲ ውሕጅ ገፈል መፈል ኣለዎ፣ እቲ ዲጋ ኸኣ ድበት ኣለዎ። ዋእ! ቴክኖሎጂ ምስ ድበት፣ ዒባ፣ ኩቦስ ብምንታይ እባ ዝዛመድ? ሄሉ፣ ልበናዊ ዘረባ ዓበይቲ ጽን ኢልካ ምስማዕ ንባዕሉ እኮ ክቡር ባህልና እዩ። ቅድም ጽን ኢልኪ ስምዕያ። ደሓር ዘይተረድኣኪ እንተሎ ከኣ ትሓቲ። ቀጽሊ እሞ ኣደይ ደሃብ። ክብሪ ሃብኪ ለማልመይ። እቲ ዘየድሊ ባህሊ ከም ድበት ንታሕቲ ዝግ ኣቢልና፣ እቲ ጸጽሩይ ባህሊ እቲ ክንጥቀመሉ ዘለና እዩ። እቲ ውሕጅ ገፈለመፈል ናብቲ ጽሩይ ዲጋ ዝሕወሰና ድማ፣ እቲ ካብ ደገ ዝመጽእ ባዕዳዊ ባህሊ እዩ። ጽቡቕ ኣለኺ ማማ ደሃበይ። እቲ ብገፈለመፈል ዝመጸና፣ ነቲ ዘየድልየና ምስቲ ድበት፣ ነቲ ዘድልየና ኸኣ ምስቲ ጽሩይ ማይ ሓዊስና ክንጥቀመሉ እዩ ዘለና። ያ ሰላም፣ ይበል ኣበሃህላ። ሕጂ ጽቡቕ ተረዳዲእና ስለ ዘለና፣ ጽባሕ ንግሆ ጥራዝን ቢሮን ሒዝኩም ትመጹ፣ ትምህርቲ ክትጅምሩ ኢኹም። ሕጂ ከይመስየኩም ገገዛኹም ኪዱ። ኣቕሊብካሎም ዶ ሓወቦይ? ሰራሕተኛታት ነዚ ጉዳይ ብንጽህና ዝተቐበልዎ ይመስለኒ። ይንጽሁ ኣይንጽሁ እዛ ጉዳይ ግድን ክትግበር እያ ዘለዋ ሚካኤል። እዚ ጉዳይ ግን ደጊምካ ዝሓሰብካሉ ይመስለኒ። ኣቲ ስቕ እንደ በሊ። ምህርቲ ምህርቲ ተበላክስ ዘዘምጻናዮ ሓሳብ ክትቃወም እዮ። ንሱ ከም ድሌትካ እንዶ ተረዳእዮ፣ ግን ነዚ ጉዳይ እዚ ክልተ ግዜ ክትሓስበሉ ኣለካ። እንታይ ክልተ ሰለስተ ግዜ ዝሕስብ ኣለዎ? ከይትሓስቡ ሕስቡ። ቋንቋ ትግርኛ ስለ ዘይትኽእሉስ ዘመናዊ ቋንቋ ተማሂርኩም ንዓማዊል ኣገልግሎት ክትህቡ ኢኹም እኮ ኢኻ ትብለና ዘለኻ። እወ፣ ካብዚ ዘመናዊ ኣዘራርባ ድሒርኩም ስለ ዘለኹም፣ ግድን ክትመሃሩ ኣለኩም። ሓራ ናይ ትምህርቲ ዝደለ ይኹን፣ ግን ሰራሕተኛታት ደኺሞም ውዒሎም፣ እሞ ድማ ዓስቢ ዘይብሎም። ተወሳኺ ሓደ ሰዓት ትምህርቲ ክንብሎም ከ ርትዓዊ ዶ ይኸውን? ርትዓዊ ስለ ዝኾነ ደይኮንኩን ኣነ ገንዘበይ ጫሕ ኣቢለ መምህር ዝቖጽር ዘለኹ። ዋእ፣ ሓወቦይ እንታይ ዓይነት ትምህርቲ ግን? ይርድኣካ ኣሎ ዶ? ኣንቲ ተረዲእንስ የረድኣኪ ከማን ኣለኹ። ክንዲ ማዕብሉ ተማሃሩ፣ ሰልጥኑ፣ ፈልጥኑ ዝበልኩኹም። ደሓን፣ ኣነ ከም ማናጀር መጠን ግን ነዚ ኣምጺእካዮ ዘለኻ ሓሳብ ኣይቅበሎን እየ። ሚካኤል፣ እንታይ ክትብሊ ዘለኺ? ኣነ ድየ ዓምኺ ዋላ ንስኺ? ዋእ፣ እስከ ድገመለይ እንታይ ትብል ኣለኻ? እንታይ ዓይነት ሕቶ ኢኻ ትሓተኒ ዘለኻ? መብርሂ ዘየድልዮ ሕቶ። ኣነ ድየ ዓሚ ንስኺ? ኣነ ደኣ ከም ጓልካ ኮይነ ዝሕግዘካ ዘለኹ እምበር፣ ከም ዋና ወይ ከም ዓሚ ኮይነ ዘሸግረካ ዘለኹ ኮይኑ ዘይመሰለኒ። እዋ፣ እሞ ነዚ እንድሕር ተተረዲእኪ ኸኣ፣ ከም ዓምኺ መጠን ዘዝበልኩ ክትሰምዒ ኣለኪ። ኣነ እኮ ብዓምታት ዝእዘዞም ስራሕ ኣይሰኣንኩን። ንስኻ ዓምና ትብለካ ማናጀር ቁጸር፣ ኣነ ኸኣ ይኣኽለኒ። ዋ! ሚካ! ኣቶ ቆልዓ! ኣጉዕዱ፣ ኣጉዕዱ፣ ኣጉዕዱ። እሞ፣ ከምቲ ሓንጣል ኣቐዲሙ ዝበለኩም፣ ሎሚ ትምህርቲ ክንጅምር ኢና። እዚ ትርእይዎ ዘለኹም ብቋንቋ ናይ ሹቕ ኣዘራርባ ሓሪፍን ውዱእን ዝኾነ ሰብ እዩ። ሕጂ፣ ግዜ ከይቀትለልኩም፣ ናብ መምህር ክንኣቱ። كيفكم يا جماعة؟ ብቐዳማይ ተደርቢሸ እየ ምሳኹም ተኻሲበ። ሶሪ። ከም ሓሪፍ መጠን ኩነታት ሻሂ ክረዳዳእኩም ይግባእ ነይሩ። ግን ሓሪፍ ክድርበሽ ከሎ መሲባኒ። ተደርብሸ ይትደርበሽ። ብዝኾነ ግን ኩልኸን ዲና ዶ ኣብ ዘይጀይበና ጉዳይ እንዳኸን? እንዳኸን። ኣንታ ሓወይ እንታይ ኢኻ ትብል ዘለኻ? ኣበሃህላኻ ዋላ ሓንቲ ይርድኣና የለን። ኣስማዕ ያ ሓንጣል፣ እዚ ድዩ ንስራሕና ዝምልከት ትምህርቲ ዝበልካዮ? እንታይ ትላገጹ ኣለኹም ዋላ ብግዜና ትጻወቱ? እወ፣ እንታይ መሲልኩም? ያኸ ንዓኻ ዝመሰለካ ነገረና እምበር ንዓና ዝመሰለና ነገር ሓንቲ የለና። ኣብኡ ዶ ያ ጀማል? ንስኻ እሞ ሓንሳብ ጽናሕ፣ ኣነ ምስ ወዳእኩ ድላይካ ትገብር። ያ ዓምና ሓንጣል፣ ማዕታታ እያ ትኽልምላ እዛ ሕርማ። እንታይ ኢኺ ትኽልሚ ዘለኺ? ኣነ ደኣ ስቕ ኢለ ስራሕ ካብ ዝገድፎስ፣ ምስ ሰራሕተኛታት ተላዚበን ተመሳጊነን ነዚ ስራሕ ክገድፎ ኢለ እየ መጺአ። ስለዚ ሓንጣል፣ ንስኻ ካብ ብሉጽ ሓሳብ ናይ ማናጀርካሲ ናይዚ ካብ በዓል ጣብሲ በዓል ኣፍ ዝኾነ ዓርክኻ ዶ ንበሎ፣ ዋላ ከም ጽግዕተኛ ኮይኑ ዝመጽወካ ቁርዲድ ሓሳብ ስለ ተቐድም። ኣታ መብራህቲ እንታይ ኢኻ ትብል ዘለኻ? ትጻረፍ ዲኻ ዘለኻ? ዋ፣ ክትካሰን ዲኻ ጀይብካ? ኣነ ተጻረፍኩ፣ ናትካ ይህበካ። ኣታ ሰሓባይ ንኺድ። ንሕና እኮ ክንዋረድን ክንጽረፍን ኣይጀየብናን። ኣታ እንታይ እዩ ዝብል ዘሎ? ኣጸቢቑና ኢልካ ዲኻ ክልተ ጨጉሪ ኣብቂልካሲ? ሳሕበይ ዶ ምጅያብ ክትብል? ጀባብ! ኣነ ሓሪፍ ዶ? ሰክት ሰክት ደሓን ሰሓበይ። ከልዮ እሞ ባዕለይ ተማም ገይረ ኣረጋጊኤ ናብ መስመሩ ከዳ ክልዮ ሆይስ። ጽናሕ እሞ ሓንሳብ። ሚካል ክፋኖ ስለ ዝኾንኩ ኣካይደኒ እሞ ብሰላም ክፋኖም ስለ ዝበለትኒ እየ መጺአ። እዋ፣ ኣንቲ ሚካል ጓለይ ካን ጨኪንኪ? እወ ሓወቦይ፣ ካብ ብሕጂ ምስ ካልእ ስራሕ ክጅምር እየ። ሓንጣል፣ ቅድሚ ምስ ካልእ ስራሕ ምጅማራ፣ ብልቦናኣ ምስ ሓወቦይን ምስዞም ሰራሕተኛታትን ብሰላም ክፋኖ ስለ ዝበለት፣ ቅድም ንዓኣ ዘረባኣ ንስማዓያ። ብድሕሪኡ ንስኻ ድላይካ ትገብር። ሕራይ፣ ሕራይ፣ ደሓን ትብሎ ንስምዓ። ሕራይ እምበኣር፣ መሰረታዊ ታሪኽን ስልጣነን ናይ ሓደ ህዝቢ ቋንቋ እዩ። እዚ ትዛረብዎ ዘለኹም ግን ምትሕንፋጽ ቋንቋን ትሑት ግምት ንቋንቋ ኣደን እዩ። ልምድታትን ባህልታትን ናይ ሕብረተሰብካ ኣስተናዒቕካ ናይ ምዕራባውያን ልምድን ባህልን ምድናቕ ግን ንናትካ ምንእኣስ እዩ። ስለዚ በተሓሳስባ እምበር ብቋንቋን ባህልን ካልኦት ስለምንታይ ኢና ዘይንሕና ክንመስል ንደሊ? ናይ ትሽዓተ ብሄራት ቋንቋና ኸኣ ጥንታውን ታሪኻውን ነዊሕ ኣመጻጽኣ ዘለዎ ሃብታም ቋንቋ እኮ እዩ። ስለ ዝኾነ ኸኣ ሃገርና ኤርትራ ጥንታውን መሰረታውን ቋንቋ ዝፈለቐላ፣ ከምኡውን ፍሉይ መለለይን ስልጣነን ክብርን ናይ ወለዶታት ዘለዋ ሃገር እያ። ካብ ኣብ ምዕባለ ድሒሮም ዝመጹ ቋንቋታት ዘይቃለል ኣበርክቶ ካብ ዝገበራ ሃገራት ጥንታውያን ነገስታት እውን ሓንቲ እያ። ቋንቋ ትግርኛ ድማ ካብቶም 23 ልሳናት እንኮ ናይ ገዛእ ርእሶም ፊደላት ዘለዎም ቋንቋ ሓደ እዩ። ብሓፈሽኡ ኤርትራዊ ቋንቋ ኣብ ናይ ገዛእ ርእሱ ፊደላት ዝምርኮስን ዓሚቝ ናይ ኣመጻጽኣ ታሪኽ ዘለዎን እዩ። ኣብ ርእሲኡ እውን ኣቓልቦ ናይ ዓለምለኻዊ ናይ ግዱሳትን ሊቃውንቲ ስነ ቋንቋ ዝስሕብ ዘሎ ቋንቋ ትግርኛ፣ ኪኖ ሃብታምን ዘይተበርበረን ቅርሲ ምውናኑ ብቓላት እውን ምእኩት ጸጋ ዝተዓደለ እዩ። እንተኾነ ግን፣ ብሰንኪ ናይ ነዊሕ ዓመታት ባዕዳዊ መግዛእትን ተዳሂኹን ማሲኑን ምጽንሑን ከይኣክል፣ ሕጂ እውን ብዝተሓናፈጸ ቋንቋ ናይ ሹቕ ዘረባ እናበልካ ንናትካ ምንእኣስ ካብ ነብሰ ቅትለት ፈሊኻ ኣይረኣን እዩ። ብምጥቕላል ድማ፣ ከም በዓል ጀርመን ዝኣመሰላ ሃገራት ንቋንቋ ግእዝ ኣብ ካሪክለመን ኣእትየን ክምህራ ጀሚረን ኣለዋ። እሞ ደኣ ስለምንታይ ኢና ንሕና ምሩኻት ናይ ባዕዳውያን ቋንቋታት ንኸውን ዘለና? ስለዚ ዘይንሕና ከይንመስል፣ ነዚ ጥንታውነቱ ዓቂቡ ብዙሕ መሰናኽላት ሓሊፉ ኣባና በጺሑ ዘሎ ቋንቋ ኣዴና ብደርማሳዊ ሓይሊ ተርኒዑ ክወጽእ መታን ኩልና ክንጽዕር ይግባኣና። እየ ሓንጣል፣ ተረዲእካ ዶ? እወ፣ እወ። ኣነ እኮ ሰኣን እዛ ናይ ሚካል ጓለይ ቃላት ሰኣን ምስማዕ እኮ እየ ዝመጽኑፍ ኣጽዲፍኒ ዘሎ። እ? ኣነ ኸኣ ኩልኹም በዲለኩም እየ፣ ይቕረ በሉለይ። እቕረ ዘድልዮ ኣይኮነን ሓወቦይ፣ እንቋዕ ጥራይ ተረዳእካ። ኩሉን መብራህቲ ምስ ኣዕለልክዎ፣ መስፍን ከም ዘጋገየካ ኣረዲኡ እዩ ሒዝኒ መጺኡ። ኣያ ስቕ በል ንስኻ ኸኣ ድቁስ። ስማዕኒ መብራህቱ፣ ኮይኑካ ድዩ ከም ጽላሎት እግሪ እግረይ እንዳሰዓብካ ንስርሐይ ክትዓናቕፍ ክትነብር? ሰናይ ነገር ስራሕ እንዶ ክሕግዘካ። ንኸምዚ ዓይነት ሕሱርን ኣነዋርን ተግባራት ግን ኣይክንሕፈካን። ደሓን፣ ንስኻ መዓልትኻ ተጸበ። ንስኻ ኸኣ ሕሳብና ሃበና፣ ንሕና ክንከይድ። ዓምና፣ ንስኻ ተዘይብልካ፣ ኣነ ዶ ሕሳቡ ክህቦ? ኣነ እውን እኮ ብቐደሙ ኣብ ገጹ እኮ እየ ከጣቕዕ ዝግብኣኒ ነይሩ። ሕጂ ግና ማይ ስለ ዘይሓለፎ፣ ተተወደይ ናተይን ናትካን ጌርካ ሃቦ ኢኻ። ኣነ ናቱ ይደልን እየ። ተጠንቀቕ፣ እስኻ ከይትቐርበኒ፣ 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 ከይትቐርበኒ። ሕጊ ክጉዕጽጽ ትደልየኒ ኣለኻ? ኩልና እኮ ኣብ ትሕቲ ሕጊ ኢና። እሞ ማማ፣ እዚ ኩሉ ደኺማ ናብቲ ዝነበርካዮ ቤት ክትምለስ እየ ዝምዕደካ። እዋ፣ ኣረ። ንኣፈታትሓ ግርጭት ኣብ ሕብረተሰብና ተንጸባርቕን ኣብ ሕጊ ዘሎና ኣፍልጦ ተዕብን ኣብ ሓቀኛ ታሪኽ ዝተመርኮሰት ፊልም ሕልና። ፕሊስ ሓግዘና፣ ፕሊስ። ሕጊ ከምዚ ብቓላትኪ ብዝገበርካ ግበር ዝሰዓር ኣይኮነን። ሕጊ ምስ ፍትሕን ሓቅን ቃል ኪዳን ኣለዎ። ሓደ ሓዳር ዘይብሉ ሰብ። እንተዘይሃበቶኸ? ወረ ሰሚራ እንታይ ምልከታ? ኣታ ቆርበት ተኸዲኑ እምነቱ ዘፍረሰ፣ ሕልና ረጊጹ ሕጊ ዝጠሓሰ፣ ናበይ ኣብ ልዕሊ ኣዴኻን ሓፍተይን ዘሽካዕልል ዘሎ እኳ ድኽመትና መዝሚዙ እዩ። እንታይ ተገበርና ይሓይሽ እየ ዝብለካ ዘለኹ ሕጂ ኣነ። ብስስዐ ሕልና ዘጥፈአት ነፍሲ፣ ጽባሕ ንግሆ ኣበይ ኮን ክትዓልብ እያ? ሕጊኸ እንታይ እዩ ክፈርዳ? ነብሰይ ከጥፍእ ትደልየኒ ኣለኻ? ኮንካ ስንብድ። እንታይ ኮይነ እሞ ክስንብድ እየ? ሕልናኡ ሸይጡ ብስምዒት ዝጓዓዝ ዶ ዋላስ ንሕጊ ተማእዚዙ ሰለይ ዝበለ? ሕልና። እስካ ክትከይድ ዲኻ መጺኻ? ንሕና እኮ ሓሱ ኢና ኢልናዮ ንጆሲ። ኤህ ዞሞ! ኣስታት 20 ጉዳያት ብምትንካፍ ኣብ ሕጊ ንዘሎና ኣፍልጦ ንፍትሸላ መሃሪትን እዋናዊትን ተኸታታሊት ፊልም ሕልና ኣብ ቀረባ እዋን ኣብ ኤሬ ቲቪ ክትቀርብ እያ። ቁስለይ ኣይትጉድእኒ ይብለክ ኣለኹ። መንፈሰይን መንፈስክን ስለ ዘይተጋጠመ ኢኺ ሕራይ ዘይበልክኒ ማለት ድዩ? እንድዒ። ተጋጊና ኢና። 46 ዓመታት ንድሕሪት ተመሊሳ፣ መዛግብቲ ታሪኽ ፈታቲሻ፣ ናብ ቦታ ፍጻመ ተጓዒዛ፣ ሕሉፍ ቅያታት ሰኒዳ። ንሰብ ውዕሎ ኣእትያ ኣብ ዝኽሪ፣ ንመንእሰይ ወለዶ ከተሰክም ሕድሪ። እንሀት መጸት ቀለበት ልቢ። ኣሲሮማ ድዮም? ስኩዛሚ። ምንቲ ህይወት ሃፍተይ ኢለ ይስየፍ። ገንዘቡ ሴት ኣለ። ወይ ተኣሲራ ኣላ። ጽቡቕ ነገር እዩ። ሓዳስ ታሪኻውን ማሕበራውን ፍቕራውን ትሕዝቶ ዘለዋ ተኸታታሊት ፊልም ኣብ ቀረባ እዋን። ኣልባኖ። ሲ ኣልባኖ። Io di notte። ንዝተፈላለዩ ገጻት ህይወት ኣብ ውሽጣ ሓዚላ፣ ሓይሊ ሓሳባት ዓንዲ ማእከል ገይራ። ደሓር ካብ ህዝባዊ ግንባር ጋሻ ኣድግን ጋሻ ተጋዳላይን የሎን እኳ ተባሂሉ። ኣብ ከም በዓል ንስኻ ቀለም ጸገብ ምሁራት። ካብዚኣቶምሲ እንታይ ኢኻ እንታ ትጽበ? ኣሕዋቶም ዶ ኣይኮንናን? ከም ዓድና ዝጥዕም የለን። ቋንቋ ድልድል ያሻግራል። ናተይ ዕድል ንበይኑ እዩ። ከምዚ ከጋጥመኒ ተጸበኽዎን። ቀለበት ልቢ፣ ቀለበት ሕድሪ፣ ቀለበት እምነት፣ ቀለበት ፍቕሪ። ተኸታታሊት ፊልም ኣብ ኤሪ ቲቪ። ደሓን ደሓን ተረዲኤካ ኣለኹ፣ ሽግር የለን። ከመይ ደኣ ኣላ እዛ ናትክን ናይ ዘርኦምን? ኣንታ ናትካ። ደራሲ ፍስሃየ ለምለም፣ ወዲ ለምለም። ዳይሬክተራት ዘርእሰናይ ተስፋይ፣ ስሌማን ዑመር። ዋና ኣፍራዪ ሚኒስትሪ ዜና፣ ኣቕራቢ ቢስ ቪድዮ ፕሮዳክሽን። ተኸታታሊት ፊልም ቀለበት ልቢ።